ተፈጥራዊ ብዝኾነ ኣገባብ ስንኹም ክተጻዕድይዎ ፈቲንኩም ትፈልጡ ዶ? እዞም ነገራት ፈቲንኩም ድማ ኣብ ክንዲ ዝሓይሽ ቢኢሱ ዶ? ኣብ መብዛሕትኦም ስኒ መጻዕደው ተባሂሎም ኣብ ኦንላይን ዝዝርግሑ ነገራት ጎዳእቲ እዮም። ስለዚ ኣብ ናይ ሎሚ ቪድዮና ብሳይንስ ተረጋገጹን ብተፈጥራዊ መንገዲ ስኒ ምጽዕዳው ዝሕግዙ 4 ሜላታት ከካፍለኩም እየ። መጀመርታ ግን ስኒ ናብ ዘየድሊ ሕብሪ ናብ ብጫ ክኸውን ይኽእል እዩ ወይ ድማ ኣብ ስኒ ጸለምቲ ዘየድሊ ነጠብጣብ ክህልው ይኽእሉ እዮም። ከምዚ ዓይነት ዘየድሊ ምቅያር ሕብሪ ስኒ ንምንታይ እዩ ዘጋጥም? መጻዕደው ስኒኸ ብኸመይ እዩ ዝሰርሕ ንረ? ስለዚ ቅድሚ ናብቶም ሜላታት ምስጋርና ንምንታይ እዩ ሕብሪ ስንና ዝቕየር ምርዳእ ጽቡቕ እዩ። ኣስናና በቲ ኢናመል ዝበሃል ጻዕዳ ደጋዊ ክፋል ዝሽፈን እዩ። እቲ ጠንካራ ብደገ ዝርአ ጻዕዳ ነገር ማለት እዩ። ምስ ግዜ ድማ ቡን ሻሂ ወይን ክንሰቲ ከለና ከምኡ እውን ኣብቶም ሽጋራ ዘትኩኹ ሰባት ምቕያር ሕብሪ ስኒ ክመጽእ ይኽእል እዩ። መብዛሕትኦም ተፈጥራዊ ብዝኾኑ ስኒ ዘጻዕድው ነገራት ድማ ነቶም ኣብ ላዕሊ ስንና ዝተኣከቡ ወይ ድማ ዝተጸላለጉ ዘየድልዩ ነገራት ኣብ ምውጋድ እዮም ዝሰርሑ። ነቲ ተፈጥራዊ ሕብሪ ስንና እውን ዝቕይር ኣይኮነን። ነዚ ድማ ንስኒ መጻዕደዊ ይጠቕሙ እዮም ዝበሃሉ ነገራት ቁልጡፍ ዝኾነ ለውጢ ወይ ድማ ምጽዕዳው ኣምጽኦም ግን ድማ ኣብ ስንና ሓደጋ ከምጽኡ ዝኽእሉ። ስለዚ በዚ መሰረት ኣብ 2015 ኣብ ጆርናል ኦፍ አሜሪካን ዴንታል ኣሶሲዬሽን ዝተኻየደ መጽናዕቲ ከም ዘርአዮ ሶዲየም ባይካርቦኔት ወይ ድማ ቤኪንግ ሶዳ ዘለዎ ናይ ስኒ ሳሙና ምጥቃም ነቶም ኣብ ልዕሊ ስንና ተጸላሊጎም ሕብሪ ስኒ ንኽቕይሩ ዝገብሩ ነገራት ኣብ ምውጋድ ብቑዕ ከም ዝኾነ ነቲ ጻዕዳ ኢናመል ዝበሃል ላዕለዋይ ሽፋን ስንና ከም ዘይጎድኦ ኣረጋጊጾም እዮም። ስለዚ በዚ መሰረት ናብቲ ቀንዲ ስኒ ንምጽዕዳው ዝሕግዙና ተፈጥራዊ ነገር ክንመጽእ ከለና ሓደ ቤኪንግ ሶዳ ወይ ድማ ሶዲየም ባይካርቦኔት እዮም። ቤኪንግ ሶዳ ብተፈጥሮኡ ፍሕፍሕ ባህሪ ኣለዎ። በዚ መሰረት ድማ ነቶም ኣብ ልዕሊ ኣስናና ዝተጽለግለጉ ጸለምቲ ነጥብታትን ይኹን ብጫ ዝኾኑ ነገራት ቀስ ብቐስ ኣብ ምውጋድ ኣዝዩ ሓጋዚ እዩ። ስለዚ ቤኪንግ ሶዳ ብትኽክለኛ ኣገባብ እንተተጠቒምናሉ ንስንና ውሑስ እዩ። ቤኪንግ ሶዳ ብኸመይ ኢና ንጥቀመሉ እንተኢልኩምን ድማ ፍርቂ ናይ ሻሂ ማንካ ዝኸውን ሕሩጭ ቤኪንግ ሶዳ ምስ ቁሩብ ነጠብጣብ ማይ ብምሕዋስ ንኽልጠጥን ንኽሓፍስን ብምግባር ድሕሪኡ ድማ ነቲ ዝተለጠጠ ቤኪንግ ሶዳ ብናይ ስኒ ብሩሽ ጌርና ኣስናና ካብ 1 ክሳብ 2 ደቂቃ ብምጽራይ ክንጥቀመሉ ንኽእል ኢና። ኣብ ሰሙን ድማ 2 ክሳብ 3 ግዜ ምጥቃም እኹል እዩ። ካብዚ ንላዕሊ ክበዝሕ የብሉን። ምኽንያቱ ካብዚ ንላዕሊ ክበዝሕ ከሎ ኣስናና እውን ክውዳእ ይኽእል እዩ። ቤኪንግ ሶዳ ጌርና ካብ 1 ክሳብ 2 ደቂቃ ዝኸውን ኣስናና ምስ ኣጽረና ድማ ብጽሩ ማይ ጌርና ኣፍና ምጉጽጓጽ የድሊ። ኣብ 2017 ኣብ ጆርናል ኦፍ ክሊኒካል ዴንቲስትሪ ዝተገበረ መጽናዕቲ ከም ዘርአዮ ካብቶም ቤኪንግ ሶዳ ዘይብሎም ናይ ስኒ ሳሙናታት ንላዕሊ እቶም ቤኪንግ ሶዳ ዘለዎም ናይ ስኒ ሳሙናታት ኣብ ስንና ዝጸላልጉ ዘየድልዩ ነገራት ወይ ድማ ሕብሪ ናይ ስኒ ዝቕይሩ ነገራት ኣብ ምውጋድ ዓብዪ ግደ ከም ዘለዎ ይሕብሩ። እዚ ጥራሕ ኣይኮነን። ቤኪንግ ሶዳ ኣብ ኣፍና ውሽጢ ዘሎ ኣሲዳውነት ንኽመጣጠን ይገብር እዩ። እቲ ጻዕዳ ክፋል ስኒ ወይ ድማ ኢናመል ንኸይጉዳእ ይከላኸል። ብምብስባስ ስኒ ናይ ምጥቃዕ ዕድል እውን ይቕንስ እዩ። ኣብዚ ግን ቤኪንግ ሶዳ ስንና ልዕሊ ዓቐን ንኽጽዕዱ ዘይኮነ ዝገብርስ ነቶም ኣብ ልዕሊ ስንና ተጽለግሊጎም ሕብሪ ስኒ ዝቕይሩ ነገራት ኣብ ምውጋድ እዩ ልዑል ተራ ዘለዎ። በዚ መሰረት ድማ እቲ ተፈጥራዊ ዝኾነ ጻዕዳን ጽሩይን ዝኾነ ስኒ ንኽዕቀብ ይገብር ማለት እዩ። ኣብዚ ክትንቀቕሉ ዘለኩም ነገር ቤኪንግ ሶዳ ልዕሊ ዓቐን ምጥቃም ወይ ድማ ምስቶም ኣሲዳውነት ትሕዝቶ ዘለዎም ነገራት ከም ሎሚን ሓዊስኻ ምጥቃም ስኒ ክጎድእ ይኽእል እዩ። እቲ ካልኣይ ድማ ኮኮናት ኦይል ወይ ድማ ኦይል ፑሊንግ ዝበሃል ሲስተም እዩ። እዚ ሲስተም ኣብ ኣዩርቬዳ ሕክምና ይጥቀሙሉ እዮም። ኮኮናት ኦይል ተመራጺ ዝኾነሉ ምኽንያት ድማ ፀረ ባክቴርያ ባህሪ ስለ ዘለዎን ነቶም ኣብ ልዕሊ ስኒ ተጽለሊጎም ሕብሪ ስኒ ንኽቕይሩ ዝገብሩ ነገራት ብምውጋድ ስለ ዝገብርን ሕብሪ ስኒ ከይቕየር ከይባላሸው ምእንቲ ነቶም ባክቴርያ ብምቕታል ስኒ ብተፈጥሮኣዊ መንገዲ ጽሩይን ጻዕዳን ክኸውን ይሕግዝ ማለት እዩ። ኮኮናት ኦይል ብኸመይ ኢና ንጥቀመሉ እንተኢልኩም ድማ ሓደ ናይ ምግቢ ማንካ ዝኸውን ኮኮናት ኦይል ኣብ ኣፍና ብምእታው ናብ ዝተፈላለዩ ኣንፈታት ብምዝውዋር ብምጉጽጓጽ ከምኡ እውን ኣብ መንጎ ስንና ዝተቐርቀሩ ነገራት ንኽወፁ ብምስሓብ ንኸባቢ 10 ክሳብ 15 ደቂቕ ብምጽናሕ ተፊእኻ ብጽሩይ ማይ ምጉጽጓጽ እዩ።
ኣብዚ ግን ሓደ ክትንቀቕሉ ዘለኩም ነገር ኮኮናት ኦይል ፈፂምኩም ክትውሕጥዎ የብልኩምን። እዚ ሲስተም እዚ ድማ ኣብ ሰሙን ካብ 2 ክሳብ 3 ግዜ ምጥቃም እኹል። ኣብ ጆርናል ኦፍ ትራዲሽናል ኤንድ ኮምፕሊመንተሪ ሜዲሲን ዝተጠቐመ መጽናዕቲ ከም ዘርእዮ እዚ ከምዚ ዓይነት ሲስተም ወይ ድማ ኮኮናት ኦይል ተጠቒምካ ዝካየድ ኦይል ፑሊንግ ዝበሃል ሲስተም ኣብ ኣፍ ዘለዉ ባክቴርያ ቁፅሮም ንኽቕንሱ ከም ዝገብርን ሓፈሻዊ ጥዕና ኣፍ ንኸመሓየሽ ከም ዝገብርን ይሕብር። ኣብዚ ናይ ኮኮናት ኦይል ስኒ ናይ ምፅዕዳው ደረጃ ዝተወሰነ ዋላ እኳ እንተኾነ ሓፈሻዊ ናይ ኣፍ ፅሬት ንምሕላው ግን ይጠቅም እዩ። ምክንያቱ ስኒ ከይፀረየ ክተርፍ ከሎ እዩ ኣብ ስኒ ዘየድሉ ነገራት ተፅለግሊጎም ሕብሪ ስኒ ንኽልውጡ ዝገብሩ። ኣብዚ ድማ ዝበለፀ ውፅኢት ንምራይ እዚ ሜላ ምስ ስሩዕ ዝኾነ ምፅራይ ስኒ ኣጣምርዎ። ኣብዚ ድማ ቀፃልነት ወሳኒ ነገር እዩ። ቅድሚ ናብቲ ሳልሳይ ሜላ ምስጋርና ክሳብ ሕጂ ትረኽብዎም ዘለኹም ጥዕናዊ ሓበሬታታት እንተፈቲኹምዎ ነዛ ቪድዮ ላይክ ክትብልዋ ተለኹም እዚ መልእኽቲ ናብ ብዙሓት በፂሑ ብዙሓት ስለ ዝርብሕሉ ላይክ ምባልኹም ናብዚ ቻናል ሓድሽ እንተኾይንኩም ድማ ሰብስክራይብ ብምባል ስድራ ቤት ኩኑ። እዚ ጥዕናኹም ተውሕስሉ ቻናልኹም ዶክተር ማይና እዩ። እቲ ሳልሳይ ቀሊል ግን ከዓ ሓጋዝ ዝኸውን ድማ ደረቃት ኣሕምልትን ፍራምረታትን ምምጋብ እዩ። እዚ ሜላ እዚ ቀሊል እዩ። ከም ኣፕል ካሮት ዝበሉ ፍራምረ ምብላዕ እዩ። እዚ ብኸመይ እዩ ዝኸውን እንተኢልኩምኒ ድማ እዞም ፍራምረ ክንሓይድ ከለና ብተፈጥራዊ መንገዲ ኣስናና ስለ ዝፍሕፋሕ እቶም ኣብ ልዕሊ ኣስናና ዝተፅለግለጉ ዘየድልዩ ሕብሪ ስኒ ዝቕይሩ ነገራት ተፋሕፊሖም ንኽውገዱ ይገብሩ ማለት እዩ። እዞም ደረቃት ዝኾኑ ፍራምረ ከም ኣፕልን ካሮትን ክንበልዕ ከለና ኣብ ኣፍና ናይ እንጥፍጣፍ ፍርያት የልዕሉ እዮም። ናይ እንጥፍጣፍ ፍርያት ኣብ ኣፍና ክልዕል ከሎ ድማ ኣፍና ብኣግባቡ ንኽፀሪ ይገብር ማለት እዩ። ብመሰረት ኣብ 2016 ኣብ ኒውትሪሽን ጆርናል ተጠቐመሉ መጽናዕቲ ከም ዘርእዮ ጠንካራታት ወይ ድማ ደረቃት ዝኾኑ ፍራምረ ክንበልዕ ወይ ድማ ክንሓይኽ ከለና ብኬሚካላዊ ኣገባብ ብምፍሕፋሕ ስኒ ዘጽርይዎን ኣብ ልዕሊ ኣስናና ድማ ሕብሪ ስኒ ዝቕይሩ ዘየድልዩ ነገራት ንኸይፀላለጉ ከም ዝከላኸል ይገልጹ። ከምኡ እውን እዞም ፍራምረታት እዚ ጥራሕ ኣይኮነን ጥቕሞም ንጥዕና ግርፃናን ንሓፈሻዊ ጥዕና ኣፍናን ዝሕግዝ ቫይታሚን ሲ እውን ይህቡና እዮም። እዞም ፍራምረታት ድማ ልክዕ ከም ተፈጥራዊ መፅረይ ስኒ ወይ ድማ ናይ ስኒ ብሩሽ ጌርኩም ሕሰብዎ። እቲ ራብዓይ ድማ ጽቡቕ ፅሬት ኣፍ እዩ። እዚ ኣዝዩ ጠቃሚ ዝኾነ ሜላ እዩ። ፅሬት ኣፍ ምሕላው ንተፈጥራዊ ምፅዕዳው ስኒ ኣድላይ እዩ። ስለዚ በዚ መሰረት መዓልታዊ 2 ግዜ ፍሎራይድ ብዘለዎም ናይ ስኒ ሳሙና ኣስናና ምፅራይ ከምኡ እውን ኣብ መንጎ ኣስናናን ዘየድልዩ ነገራት ተፀላሊጎም ናይ ስኒ ጉድኣት ከየምፅኡልና ምእንቲ መዓልታዊ ፍሎስ ምግባር እውን ኣድላይ እዩ። ኣብ ኣስናና ዝጣበቑ ከምኡ እውን ሕብሪ ስንና ዝቕይሩ መግብታትን መስተታትን ድሕሪ ምጥቃምና ድማ ኣፍና ብኣግባቡ ብፅሩይ ማይ ጌርና ምጉፅጓፅ የድሊ። ዝተፈላለዩ መጽናዕታት ከም ዝሕብርዎ ብፍላይ ድማ ኣብ 2018 ኣብ ጆርናል ኦፍ ዴንቲስትሪ ተጠቐምሉ መጽናዕቲ ከም ዘርእይዎ ቀጻልነት ብዘለዎ ኣገባብ ፅሬት ኣፍን ኣስናንን ምሕላው ኣብ ስንና ዘየድሊ ነገራት ንኸይፅርግለጉ ከም ዝከላኸል እቲ ተፈጥራዊ ዝኾነ ድምቀት ኣስናና ከም ዝዕቀብን ይገልጹ። ካብዚ ብተወሳኺ ድማ ኣብ ናይ ሕክምና ኣስናናት ከይድኩም ብስሩዕን ብቐጻልነት ኣስናንኹምን ኣፍኹምን ምፅራይ እቶም ኣብ ኣስናና ዝተፅርግለጉ ዘየድልዩ ነገራት ብኣግኡ ንኽውገዱን እቲ ተፈጥራዊ ኣንፀባራቂ ዝኾነ ጻዕዳ ሕብሪ ስኒ ንኽዕቀቡ ይገብር እዩ። ኣብዚ ግን ሕጂ እውን ክተስተውዕሉ ዘለኩም እቶም ተፈጥራዊ ዝኾኑ ስኒ ዘጻዕዱ ነገራት ክንጥቀም ከለና መዓልታዊ ብቐጻልነት ፅሬት ኣስናናን ኣፍናን ዘይንሕሉ እንተኾይንና ፍሎስ ዘይንገብር እንተኾይንናን እዚኣቶም እውን ኣይሰርሑን ማለት እዩ። ካብዚ ብምቕጻል ድማ ብዛዕባ መጻዕደው ስኒ ዝበሃሉ ነገራት ትኽክል ድዮምስ ኣይኮንን ክንርኢ ኢና። እቲ ሓደ ጽማቕ ሎሚን ወይ ድማ ቬኔጋር እዩ። እዚኣቶም ልዑል ዝኾነ ናይ ኣሲድ ትሕዝቶ ስለ ዘለዎም ኣስናና ይሽርሽርዎ እዮም። በዚ መሰረት ድማ ንስኒ ኣይምከሩን። እቲ ካልኣይ ድማ ኣክቲቬትድ ቻርኮል ዝበሃል እዩ። እዚ ብግርፃን ብዝተወሰነ ደረጃ ኣስናና ንምፅዕዳው ይሕግዝ ይኹን እምበር ልዕሊ ዓቐን ክኸውን ከሎ ኣስናና ክጎድእ ይኽእል እዩ። ኣብዚ ብትኽክል ክተስተውዕልዎ ድማ መብዛሕትኡ ኣብ ሓፂር ግዜ ኣስናን ዘጻዕድው ነገራት ዘይተረጋገጹን ዘይውሕሳትን እዮም። ስለዚ ብሳይንስ ተረጋገጹን መርትዖ ዘለዎምን ሜላታት ተጠቐሙ። ከምዚ እንተጌርኩም ኣስናናትኩም ጥዑያት ምስ ግዜ ድማ ዘንጸባርቕን ጻዕዱን ክኾኑ እዮም። እዞም ዝበልናዮም ተፈጥራዊ መጻዕደው ዝኾኑ ነገራት ድማ ቀስ ብቐስ ብዝተወሰነ ደረጃ እዮም ዝሰርሑ። ብሓደ ግዜ ወይ ድማ ኣብ ሓደ ለይቲ ድማ ለውጢ ኣየምጽኡን። እንታይ እዮም ደኣ ዝገብሩ እንተኢልኩምኒ ኣስናና ጽሩያት ንክኾኑ ይገብሩ። ኣብ ስንና ዘየድሊ ነገራት
ተጸላሊጎም ሕብሪ ስንና ንኸይልወጡ ይገብሩ ጥዑይ ቅርጻ ንኽህልወና ይገብሩ ከምኡ እውን እቲ ብሩህን ጻዕዳን ተፈጥራዊ ሕብሪ ስኒ ንኽዕቀብ ይገብር ማለት እዩ ኣብዚ ሕጂ እውን እቲ ሚስጥር ቀጻልነት ምህላው እዩ ከምኡ እውን ነዞም ሜላታት ምጥማር እውን የድሊ እዩ ቤኪንግ ሶዳ ኦይል ፑሊንግ ብኮኮናት ኦይል እቶም ጠንካራታት ዝኾኑ ፍራምረታት ከም ካሮትን ኣፕልን ምብላዕ ከምኡ እውን ሓፈሻዊ ጽሬት ኣፍን ኣስናንን ምሕላው ከምዚ ብትኽክል እንተጌርኩም ድማ ኣብ ውሽጢ ቁሩብ ሰሙናት ሩኡይ ዝኾነ ለውጢ ክትርእዩ ኢኹም ማለት እዩ ስለዚ እዞም ውሕሳት ዝኾኑ ሜላታት ብምፍታን ፍሽኽታኹም ዓቅቡ ኣየናይ ሜላ ክትጅምሩ ከም ዝሓሰብኩም ድማ ኣብ ኮሜንት ኣካፍሉኒ ኣብዛ ቪድዮ ዝረኸብኩምዎ ጥዕናዊ ሓበሬታ እንተፈቲኹምዎ ነዛ ቪድዮ ላይክ ብምባል እዚ መልእኽቲ ናብ ብዙሓት በፂሑ ብዙሓት ንኽርብሑሉን ኣብዚ ቻናል ድማ ከምዚ ዝበሉ ጠቐምቲ ዝኾኑ ጥዕናዊ ሓበሬታታት ብቐጻልነት ስለ ዝዝርግሑ ሰብስክራይብ ብምባል ቤተሰብ ኩኑ እዚ ጥዕናኹም እተውሕሱሉ ቻናልኹም ዶክተር ማይና እዩ ኣብ ቀጻሊ እውን ተመሳሳሊ ትሕዝቶ ብዘለዎ ጠቐምቲ ዝኾኑ ጥዕናዊ ሓበሬታት ክንራኸብ ኢና ክሳብ ሽዑ ግን ብዘለኽምዎ ሰላምን ጥዕናን ተመኒልኩም ሰሰናዩ